ሰላም ቤተሰብ፣ ደሕና ዲኹም? ኣነ ሰላም እየ፣ እግዚኣብሔር ይመስገን። ሃም ሰላምኩ ድማ ሰላም ትኾኑ መዓልቲ ተስፋ እየ። እንኳዕ ድማ ብሰላም መጻእኹም። ላብዕት ላይ ትብላ በልኹ። ሓደሽትኹም ሰብስክራይብ፣ ነባራትኹም ደሞ ላይክ፣ ኮሜንት ላገበርኩም ምብርታዕኹም ኣይፈለየኒ። ስለ ትገብሩለይ ካብ ልቢ ላመስገንኹም። ሎማዓንቲ ኣዝያ ብጣዕሚ ልብኻ ልትነክእን ኣብ ኩላትና ዘላ ህይወት እዩ። እዚ ኩሉ ኣብዚ በተለይ ኣብ ባዕለይ እየ ዘለኹ ማለት እዩ። ማለት በተለይ ኣብዚ መጀመርያ ዘሎ በቃ ኣነ እየ ማለት እዩ። እና ብጣዕሚ እዩ እዚ ልብኻ ዝነክእ። እስቲ ኣዳሚፅና ንመሃረሉ ማለት እዩ። ኣብ ንምለሰሉ ቦታ ኣለና፣ ንመለሰሉ ማለት እዩ። ህይወት ኣይትድገሚ። ስነ ጻንሒት ልበይ ኣኽዲዕኒ እያ ትብል። ልበይ ኣክዲዕኒ፣ ልበይ ኣስሒትኒ፣ ኣብ ዝሓለፈ መንገደይ ኣብ ጸድፊ ሰዲድኒ። ከም ጋሻ መሲሉ ከም ፈታዊ ቀሪቡ፣ ንነፍሰይ ሸይጥዋ ብጥፍኣቱ ተላቢቡ። ኣየ ልበይ ንፍዕ መሲልክኒ፣ መራሒት መሊስክሲ ናብ ጸልማት ደፊእክኒ። መዓር ኣጥሚካ መሪር እናሃብካ፣ ብርሃን ርእስኻ ጸልማት እናለመድካ፣ ከም ዓሻ ጓሳ ንመንገደይ ዘባኸነ፣ ልበይ እውን ንነብሰይ ኣብ በረኻ ባኸነ። ጥዑም እዩ በልክኒ እቲ ዝቐትለኒ፣ ቅኑዕ እዩ በልካኒ እቲ ዘሕስረኒ፣ ናይ ስጋይ ህርፈን ከም ንጉስ ኣንጊስካ፣ ንመንፈሰይ ግና ኣብ ባርነት ኣውዲቕካ። ከም ዋሕዚ ክራማት ወሲድካኒ ብሓይሊ፣ ሕጂ ግና ተረፍኩ ከም ዓሳ ኣብ የብሲ መሬት ዘይብለይ መተንፈሲ። ኣየ ጣዕሳ፣ ሕጂ ዶ ይበጽሐኒ መንገዲ ምስ ጠፋእኩ፣ ጸልማት ምስ ወረሰኒ፣ ብኣግኡ ክምለስ ኣይፋሊ ኢልኪ ከልኪልክኒ። ውሽጠይ ዝበልዐካኒ ከም ዓሳ ኮይንካ፣ ሓስኻ ኮይንካ ንመንፈሰይ በልዕካያ ኣብ ውሽጠይ ሰፊርካ። ኦ ፈጣሪ ንስኻ ስምዐኒ፣ እዚ ጠላም ልበይ ካብ ገደል ከውጽአኒ። ምሕረትካ ሰፊሕ እዩ ከም ባሕሪ፣ ከም ባሕሪ ዝዓቢ፣ ንዓይ ንሓጢኣት ግና ይኸብደኒ እዩ እቲ ሰኽሚ። ኣብ ቅድመኻ ቆይመ ርእሰይ ደፊአ፣ ልበይ ዝገበሮ ኩሉ ምስ ተጋሃደ። ንስሓይ ሓቀኛ እዩ ካብ ውሽጠይ ዝፈልፈለ፣ እቲ ዝጠፍአ መንፈሰይ ክሕድስ ዝተማህለለ። ልበይ ኣክዲዑኒ፣ እወ ኣክዲዑኒ፣ ካብ ኣምላኸይ ፈልዩ ንባዕለይ ኣጸሊኡኒ። ሕጂ ግና እምቢ ንጥፍኣት እምቢ ኣብል ብደምኣ ተሓጺበ ክትስእ ብጥቕሉል። ኣየ ኣታ ልበይ ጠላምን ከዳዕን፣ ንነብሰይ ዘሕሰርካ ብጣዕሳን ብሓዘንን። ካብ ሎሚ ንደሓር ኣይክስዕበካን እየ፣ ንቓል ኣምላኸይ ጥራይ ክሰምዕ ቆሪጸ እየ። ልበይ ኣክዲዑኒ ኢለ ክነግሮ ንዓለም፣ ንስሓ ግን መንገዲ እያ ናይ ዘለኣለም ሰላም። ልበይ ኣክዲዕኒ፣ ናይ መገደል ወሲድኒ፣ ምሕረትካ ግና መሊሱ ኣቒሙኒ። ጣዕሳ ንውሽጠይ ቀጥቂጡ ሰይርዎ፣ ንስሓ ግና ንነብሰይ ተስፋ ኣልቢስዎ። ትብል ማለት ናይ ሎማዓንቲ ግጥሚ። ብጣዕሚ እያ ነብሰይ ተንኪፋትኒ። ማለት ፍትወት ዓለም መቋረጫ የብሉይ። በቃ ኣብዚ ዓለም ትምሰጥ፣ ታማኢከለ ታማኢከለ እቲ ዝወደቐ ሰብ ትርኢ። በተለይ ኣነስ ብጣዕሚ እዩ ዘናድደኒ። እግዚኣብሔር ኣምላክ ግዜ ኣለዎ፣ ግን መኣዘ እዩ? ኣብ ጸሎትኩም ሓስቡኒ። ማለት እንታይ ድዩ? እዚ ዘለኽዎ ህይወት እዚ እዩ። ብጣዕሚ እዩ ዝገርም። እቶም ዝወደቑ ሰባት ትርኢ፣ እቶም ዝጠንከሩ ሰባት ከይትርኢ። ባይዘወይ ብዝኸዚ ሰዓት ንባዕለይ ጥራሕ ክርኢ ስለ ዝደለኹ እየ እምበይ ብጣዕሚ እዩ ከቢድ ግዜኡ። ብጣዕሚ። ናይ ሓውና ዲያቆን እቲ መን እዩ ዘሎ ዲያቆን ቀሪቡ ዘሎ ቤተክርስትያን ብጉቦ ኮይኑ ዝበሎሲ፣ እንታይ ድዩ ይሰምዖ ነይረ እያ መምህር ተስፋይ ኣበራ። ናቱ ኮንኩ ይምፅእኒ እኒኦ። ግን ብዝኸዚ ሰዓትሲ ኣብ ኩሉ በቃ ኣብዚ ሶሻል ሚድያ ልሃም መንፈሳዊ ኮይንካ ተመፂኻ ማንም ዝርእዮ ነገር የለይ። ማንም ሰብ ልሰብ ኣይኮነ ዝነብር። ግን ደሞ ክትሰርሕ ስለለለካ ግዴታ ስለልኾነ ክትሰርሕ ስለለለና በቃ እቲ ልሰርሕ ለሎ እቲ ዓይነት ሰብ እዩ ዝሰርሕ ሎ፣ እቲ ዓይነት ኢልካ ትባላሾ ማለት እዩ። ደስ ልበለካ ነገር ሕዚ ኣነስ ሙዚቃ ይድግፎ እየ፣ እፈልጥ እየ። ብዙሕ መዓልቲ ተማሂረዮ እየ። ሕልናይ ዘይተቐበሎ እናሃለየ ግን ደሞ በቃ ኣይፈልጥን። እና ዋላ ሕዚ ልምንታይ እየ ዝነግረኩም ኣለኹ ኣይርደአኒ። እና ብጣዕሚ እዩ ልበይ ነኺኣትኒ። ልብና ላፈለጠ ልብና ላብ ገደል የእትየና ማለት እዩ። ብሓቂ ኣዝያ መጠረሻ ደስ ለለትኒ እንታይ ድዩ ላብ ንስሓ ከብቅዐና እግዚኣብሔር ኣምላኽ ይፅበየና ኣሎ። ናዘውትር ጸሎተይ ላብ ንስሓ ሞት ከብቅዐኒ እዩ። እና እግዚኣብሔር ኣምላክ መስተውዓሊ ልቢ ይሃበና። ካብ ኩሉ ዝኾነ ነገር ከይፈለጥካዮ ይሕሽ እምበር በተለይ ፈሊጥካዮ ልተኣትዮ ነገር ብጣዕሚ ይኸብድ። ላፈለጥካዮ። እና ኣብ መብዛሕትና ለሎ ብዝኸዚ ሰዓት እዩ፣ ግን ደሞ ልቢ ኮላሊት ዝምርምር እግዚኣብሔር ኣምላኽ እዩ። እግዚኣብሔር ኣምላኽ ናብ ንስሓ ሞት የብቅዐና። ኩሉ ግዜ ጸሎተይ እዚ እዩ። እና ቤተሰብ ላይክ ሰብስክራይብ ላገበርኩም በረትዑና። ህይወት እንድዒ ከመይ እዩ ኣይርደአኒ። ብዝኸዚ ሰዓት ኩላትና ላብ ጥፍኣት መንገዲ ንኸድ ኣለና ማለት እዩ። በቃ ኩሉ ብዝኸዚ ትዕዘቦ ተለኻሲ በቃ መንፈሳዊ ነገር ዋላ ኢኻ ክትሰምዕ ዘይትኽእል። ብጥራሽ መጀመርያ ቲክቶክ ኣብ ዝመፅእ ድዩ ነገር ተባላሽዩ እኒኦ። ቲክቶክ ክኣቱ ተለኹ ኣነ ይኣቲ ድየ? ኣቲ ቲክቶክ ኣይፈትዮ ብዙሕ። ብዙሕ ግዜ የብለይ ቲክቶክ ክፍረጅ። ዋላ ኣብ ኩሉ ብዙሕ ልፍረጅ ኣይኮንኩን። እና ካብኡ ዝሕዘነኒ ዝገርመና ቲክቶክ ነገር እንታይ ድዩ? ብዙሕ ትዕዘብ ተኾይና ቲክቶክ ኣብ ዝመፅእ ኩሉ ነገር ተባላሽየ። ቲክቶክ ትርኢ ተኾንካ መጀመርያ መዝሙር ገራሚ መዝሙር ላሰማዕካ ትሰምዕ እሞ ሕልፍ ኢልካሲ ለለ ሙዚቃ፣ ለለ ሕልፍ ኢልካሲ መዝሙር፣ ለለ ሕልፍ ኢልካ ሙዚቃ፣ ለለ ሕልፍ ኢልካ ወግዒ። ካብኡ እንታይ ይኾን ኣእምሮና በቃ ይባላሸውሉ። ብርግጥ ንግባእ ለው ቲክቶክ ንገብእ ንምንታይ ንኣቲ ኣብ ካልእ ትብሉ ትኽእሉ ኢኹም። ግን ደሞ ብዝኸዚ ሰዓት ስልክና እዩ ህይወትና ኮይኑ፣ ስልክና እዩ በቃ ኩሉ ነገርና ኮይኑ ስለለሎ በቃ ላብዚ ቲክቶክ ትኣቲ በቃ ገለ ትርኢ፣ ፌስቡክ ትኣቲ፣ ፌስቡክ እውን ከም ቲክቶክ እዩ ኮይኑ ዘሎ ማለት በቃ ብጣዕሚ እዩ ዝገርም። እና ቤተሰብ መስተውዓሊ ዓይኒ ልቦና ይሃበና እየ ዝብል። ብእውነት ሓደራኹም ወለተ ጨርቆስ ላኹም ኩልኹም ኣብ ጸሎትኩም ሓስቡኒ ማለት እዩ። ምኽንያቱ ኣነ ዓለማዊ ኣይድግፎ እየ። በቃ እዚ ሆያ ሆየ ልድግፎ ኣይኮንኩ፣ ኣነ ኣምዚ ኣይኮንኩ። ዝሰርሖ ስራሕ ኣእምሮይ ዘይኣመነሉ እየ ዝሰርሖ፣ ደስ ኣይብለኒ ዝሰርሖ። ኣምዚ ኣብ ፌስቡክ ጀሚረ እየ ዘለኹ ማለት እየ እምበይ ብዙሕ ስራሕቲ ኣለዉ ዝስራሕ፣ ግን ደሞ ሰብ ኣይርእይ። በቃ እንደ ይገርመኒ እዩ። ዝሮ ዝሮ ቤተሰብ ዝመስል ነይሩ። በቃ ክብሎ ዘይደለኹ ነገራት ኣሎ ብዙሕ ማለት እዩ። ግን እግዚኣብሔር መስተውዓሊ ይሃበና። ካብ ኩሉ ናብ ንስሓ ሞት የብቅዐና። እና ብዛ ግጥሚ በቃ ንባዕለይ ስለ ዝፈተሽኩ እዛ ግጥሚ እያ ክትነኽአኒ ስለ ዝገበረትኒ እየ ኣንቢበያ ማለት እዩ። እና የቐንየለይ፣ ባይ።